ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 12 ሕዳር ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ፌስቲቫል ኤርትራውያን ነበርቲ ጅዳን ከባቢኣን ብልዑል ድምቀት ተዛዚሙ። ሕብረተሰብ ንዘይንቀሳቐስ ንብረቱ ኣብ ክፍሊ ካዳስተር ከመዝግብ መዘኻኸሪ ቀሪቡ። ኣብ ዞባ ማእከል ሰራሕተኛታት ዝተፈላለያ ትካላት ኣብ ንኡስ ዞባ በሪኽ ሰፊሕ ወፈራ ዓጺድ ኣካይዶም። ናህሪ ዋጋታት መግቢ ኣብ ዝሰፍሐ ክፋል ዓለምና መሊሱ ክውስኽ ምዃኑ ውድብ መግብን ሕርሻን ኣሚቱ። ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣብ ከተማ ፕኖምፔን ካምቦድያ ይቃናዕ ኣሎ። መራሕቲ ኣሜሪካን ቻይናን ጎኒ ጎኒ ዋዕላ መራሕቲ ጉጅለ 20 ቀጥታዊ ርክብ ከካይዱ ተሰማሚዖም። ብሰሚናር ኣብ ህሉው ኩነታት፣ ባህላዊ መሰናድኦታትን መዘናግዒ መደባትን ደሚቑ ዝቐነየ ፌስቲቫል ኤርትራውያን ነበርቲ ጅዳን ከባቢኣን ትማሊ ተዛዚሙ ኣሎ። ካብቲ ቦታ ንዝበጽሓና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ሻም ተወልደ ከቕርቦ እዩ። ብ9 ሕዳር ዝተኸፍተ ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ትማሊ ዓርቢ 11 ሕዳር ብልዑል ድምቀት ተዛዚሙ። እዚ ብባህላዊ መሰናድኦታት፣ ምርኢት ያታዊ ኢደ ስርሓት፣ ብተምሃሮ ኣህጉራዊ ቤት ትምህርቲ ማሕበረኮም ዝተዳለወ ንኣልባሳትን ትልሂትን ብሄራትና ዘንጸባርቕ ምዕሩግ ምርኢት፣ መዘናግዒ መደባት፣ ስፖርታዊ ንጥፈታትን ካልእን ደሚቑ ዝቐነየ ሃገራዊ ምትእኽኻብ፣ ትማሊ ሰሚናር ኣብ ህሉው ኩነታት ሃገርን ዞባዊ ምዕባለታትን እዩ ኣአንጊዱ። ሓላፊ ውድባዊ ጉዳያት ህዝባዊ ግንባር ንዴሞክራስን ፍትሕን ኣቶ ዩሱፍ ሳይቕ ንተሳተፍቲ ኣብ ዘካየዶ ሰሚናር፣ ኣብ ዝሓለፈ 80 ዓመታት በብመድረኹ ዘጋጠመ ተጻብኦታትን ዕላምኡን፣ ከምኡውን ነዚ ንምግጣምን ንምፍሻልን ህዝቢ ኤርትራ ዘርኣዮ ሓያል መኸተን ተወፋይነትን ድሕሪ ምግላጽ፣ ናብ ዓወት ዘብጽሐ ብቓልስን መስዋእትነትን ዝተኾልዐ ክብርታት ብግቡእ ተዓቂቡ ናብ መንእሰይ ወለዶ ክሰጋገር ምስራሕ መድረኻዊ ተልእኾ ከም ዝኾነ ብሰፊሑ ገሊጹ። ንተራ ኤርትራ ኣብ ዞባዊ ሰላምን ምርግጋእን ብዝምልከት ድማ ኣቶ ዩሱፍ፣ መንግስቲ ኤርትራ ነዚ ዕላማ እዚ ንምስማር ምስ ሃገራት እቲ ዞባ ብሓፈሻ፣ ምስ ጎረባብቲ ሃገራት ድማ ብቐንዱ ክሰርሕ ከም ዝጸንሐን ይቕጽሎ ከም ዘሎን ብምብራህ፣ ኣብ ወጻኢ ዝነብሩ ዜጋታት ሎሚ እውን ከም ትማሊ ንቕሓቶም ኣበሪኾም፣ መሳርዖም ኣስጢሞምን ሓድነቶም ኣደልዲሎምን ኣበርክቶኦም ከዕዝዙ ተላብዩ። እቲ ፈስቲቫል ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ናይ ምዝንጋዕ መደብ ተዛዚሙ። ኣብ መወዳእታ ተሳተፍቲ ብዓወት ናይቲ ፌስቲቫል ሓጎሶም ብምግላጽ፣ ድልውነቶም ንዝለዓለ ኣበርክቶን መኸተን ኣረጋጊጾም። ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢኣን ብ3ን 4ን ሕዳር ብተመሳሳሊ ትሕዝቶን ድምቀትን ከም እተኻየደ ዝዝከር እዩ። ሕብረተሰብ ውሕስነት ዋንነት ንምርግጋጽ ንዘይንቀሳቐስ ንብረቱ ኣብ ክፍሊ ካዳስተር ከመዝግብ መዘኻኸሪ ቀሪቡ። ዋና ዳይረክተር ናይቲ ክፍሊ ኣቶ ሃብተሚካኤል ወልደገርጊስ ምስ ኤሪና ኣብ ዘካየዶ ቃለ መሕትት፣ ክፍሊ ካዳስተር ብመሰረት ኣዋጅ ቁጽሪ 95/1997 መሬትን ኩሉ ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ምስቲ ንብረት ዝተኣሳሰር መሰላትን ግቡኣትን፣ ከምኡውን ብመሸጣ፣ ብውርሻ፣ ብህያብን ካልእ ኣገባባትን ዝትግበር ሕጋዊ ምትሕልላፍ ቅኑዕነቱ ብምርግጋጽን ብምምዝጋብን መረጋገጺ ከም ዝህብ ኣነጺሩ። እቲ ዕማም መንግስቲ ዝግልገለሉ ቀዋሚ ንብረትን ንስራሓት መንግስቲ ዝተሓዝአ መሬትን ምምዝጋብ እውን ከም ዘጠቓልል ኣብሪሁ። ንረብሓታት ምምዝጋብ ብዝምልከት ድማ፣ ብዘይካ ኣብ ምርግጋጽ ውሕስነት ዋንነት፣ ግርጭታት መሬትን ክርክራትን ኣብ ምውሓድ ተራ ከም ዘለዎ ዝሓበረ ኣቶ ሃብተሚካኤል፣ እቲ ክፍሊ ምስ ክፍሊ ህንጻዊ ልምዓት፣ ፓብሊክ ኖታሪ፣ ኣታዊ ውሽጢ ሃገር፣ ባንክታትን ኣብያተ ፍርድን ተወሃሂዱ ከም ዝሰርሕ ኣነጺሩ። እቲ ክፍሊ ኣብ ዝሓለፈ 9 ኣዋርሕ 1656 ንብረት ከም ዝመዝገበ፣ ከምኡውን ምስ ላዕለዎት ትካላት ትምህርቲ ብምውህሃድ ብመገዲ ተምሃሮ ኮሌጅ ማይ ነፍሒ ኣብ ከተማ ኣስመራ ካብ 15 ሓምለ ክሳብ 15 ነሓሰ ልዕሊ 30,000 ኣባይቲ ከም ዝተመዝገበ፣ እንተኾነ ግን 4500 ኣባይቲ ብሰንኪ መገሻ ወነንቱ ከም ዘይተመዝገበ ኣፍሊጡ። ብደረጃ ሃገር ብዝተኻየደ ካዳስትራዊ ምዝገባ ዞባ ደቡብ ኣብ ቀዳማይ ደረጃ ከም እትስራዕ፣ ዞባታት ማእከልን ዓንሰባን ድማ ካልኣይን ሳልሳይን ከም ዝሕዛ ኣቶ ሃብተሚካኤል ብተወሳኺ ኣረዲኡ። ዋና ዳይረክተር ናይቲ ክፍሊ ኣቶ ሃብተሚካኤል ወልደገርጊስ ኣብ መወዳእታ፣ ሕብረተሰብ ዝውንኖ ንብረት ሕጋዊ ተፈላጥነት ንኽህልዎ ከመዝግቦ፣ ቀዋሚ ዝዕደግ ንብረት ዝተመዝገበ ምዃኑ፣ ከምኡውን እገዳን ትሕጃን ከይህልዎ ከረጋግጽ፣ ባንክታት ድማ ንውሕስነተን ንብረት ብስም ተለቃሒ ዝተመዝገበ ምስ ዝኸውን ጥራይ ከለቅሓ ኣዘኻኺሩ። ኣብ ዞባ ማእከል ካብ ሚኒስትሪታት ሕርሻ፣ ፍትሕን ቱሪዝምን ከምኡውን ትካላት ህግደፍ ዝተዋጽኡ ልዕሊ 700 ሰራሕተኛታት ትማሊ 11 ሕዳር ኣብ ንኡስ ዞባ በሪኽ ወፈራ ዓጺድ ኣካይዶም። እቲ ንስድራ ስዉኣትን ኣብ ምክልኻል ንዘለዉን ንምሕጋዝ ዝተወስደ ተበግሶ ኣብ ዓድታት ጻዕዳ ክርስትያንን ዓዲ ያዕቆብን ከም ዝተኻየደ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። እዚ ወፈራ ኣካል ናይቲ መንእሰያት በብውዳቤታቶም ኣብ ሃገራዊ መደባት ዝገብርዎ ዘለዉ ኣበርክቶ ምዃኑ ካብ ኣወሃሃድቲ ናይቲ መደብ ኣቶ ዮሃንስ ሓይላይ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ንጽጉም ወገንካ ምሕጋዝ ካብ ክብርታት ህዝቢ ኤርትራ ምዃኑ ብምጥቃስ፣ ኣብ መጻኢ እውን ክቕጽልዎ ምዃኖም ኣረጋጊጾም። ኣብ መወዳእታ፣ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ በሪኽ ኣቶ ማጆር መንግስተኣብ፣ በዚ ወፈራ ኣስታት 15 ሄክታር ግራውቲ 50 ጽጉማት ስድራ ቤታት ከም ዝተዓጽደ ብምግላጽ፣ ንተሳተፍቲ ሞጊሱ። ኣብ ንኡስ ዞባ እምኒ ሓይሊ ውጽኢት ተምሃሮ ኣብ ሃገራዊ መርመራ ሻሙናይ ክፍሊ ንምምሕያሽ ዝዘተየ ርእሰ መምህራን፣ ሱፐርቫይዘራት፣ ሓለፍቲ ቤት ጽሕፈት ትምህርትን ምምሕዳርን ዝተሳተፍዎ ርክብ ብ9 ሕዳር ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ፣ ኣብ ዓመተ ትምህርቲ 2021 2022 ኣብ ሃገራዊ መርመራ ዝተሳተፉ ተምሃሮ ውጽኢቶም ከምቲ ዝድለ ከም ዘይነበረ ብምጥቃስ፣ እቲ ጠንቂ ተለልዩ ንምፍዋሱ ኣብ ዝግበር ጻዕሪ ኩሉ ኣካል ሕብረተሰብ ብዕቱብ ክሳተፍ ኣዘኻኺሩ። ሱፐርቫይዘራት ኣብ ዘቕረብዎ ጸብጻብ ዝረአ ድኽመታትን ትዕዘብቶምን ድሕሪ ምግላጽ፣ መምህራንን ወለድን ኣብ ትምህርቲ ዝጸንሐ ኣድህቦ ኣብ ምምሕያሽን ንዝሓመቑ ተምሃሮ ኣድላይ ሓገዛት ኣብ ምግባርን ዝያዳ ክሰርሑ ተላብዮም። ርእሰ መምህራን ብወገኖም፣ ሓፈሻዊ ብቕዓት ተምሃሮ ንምምሕያሽ ኣብ መባእታ ደረጃ ዘድሊ መሰረት ንምትሓዝ ሓያል ጻዕሪ ክግበር ኣተሓሳሲቦም። ሓላፊ ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ድማ፣ ነበርቲ ንኡስ ዞባ እምኒ ሓይሊ ጸገማት ኣብያተ ትምህርቲ ንምፍታሕ ተወሰኽቲ ህንጻታት ኣብ ምህናጽን መነባብሮ መምህራን ኣብ ምቅላልን ዝገብርዎ ኣበርክቶ ብምምጓስ፣ ብቕዓት ተምሃሮ ደቆም ንምምሕያሽ እውን ተርኦም ከዕዝዙ ተማሕጺኖም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና፣ ኣብቲ ንኡስ ዞባ ኣብ ሃገራዊ መርመራ ሻሙናይ ክፍሊ ዝተረኽበ ውጽኢት ብመንጽርቲ መንግስቲ ኣብ ትምህርቲ ዝገብሮ ዘሎ ወፍሪ ትሑት ስለ ዘሎ፣ መምህራን፣ ተምሃሮን ወለድን ምስ ምምሕዳራት ከባቢ ተወሃሂዶም ንዝሓሸ ውጽኢት ክሰርሑ ጸዊዓ። ኣብ ንኡስ ዞባ እምኒ ሓይሊ ካብ ቅድመ ትምህርቲ ክሳዕ ካልኣይ ደረጃ ኣገልግሎት ዝህባ 39 ኣብያተ ትምህርቲ ኣለዋ። ጨንፈር ሃማመተኤ ዞባ ጋሽ ባርካ ምስ ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ባረንቱ ኣብ ተራ ንቑሕን ውዱብን መንእሰይ ኣብ ልምዓት ዘተኮረ ርክባት ኣካይዱ። ኣብቲ ጨንፈር ሓላፊ ውዳበን ፖለቲካን ኣቶ ማርቆስ ግርማጽዮን ንመንእሰያት ማእከል ዝገበሩ ንጥፈታት ምትግባርን በብዝተጠርነፍሉ ዓውዲ ኣወዳድብኦም ምድልዳልን ካብ ዓበይቲ ዕማማት ማሕበር ምዃኖም ጠቒሱ፣ መንእሰያት ብሓፈሻ ተምሃሮ ድማ ብፍላይ ተራሕዩሎም ንዘሎ ናይ ትምህርትን ስልጠናታትን ዕድል ብግቡእ ክጥቀምሉ ኣተሓሳሲቡ። ሃማመተኤ ምስ ናይ ስራሕ መሻርኽቱ ተወሃሂዱ ናብ መንእሰያት ዝቐንዐ ዝተፈላለየ ንጥፈታት የሰላስል ከም ዘሎ ብምሕባር ድማ፣ መንእሰያት ንቕሓቶም ኣበሪኾም ኣብ ከባቢኦም ዝሰላሰል ልምዓታዊ መደባት ንምዕዋት ክነጥፉ ኣዘኻኺሩ። ኣብ ሃማመተኤ ዞባ ጋሽ ባርካ ሓላፊ ውዳቤ መንእሰያት መንእሰይ ሱሌማን ዩሱፍ ድማ፣ ምስ ተምሃሮ ዝግበር ርክባት ኣካል ናይቲ መደባት መንእሰያት ውዳበ መንእሰያት ብምሕያል ንቕሓቶም ንምብራኽን ተሳታፍነቶም ንምድንፋዕን ዝሰላሰል መደባት ከም ዝኾነ ኣረዲኡ። ተሳተፍቲ ብወገኖም ኣብ ናይ ሞያን ፍልጠትን መድረኻት ኣብ ህይወቶም ልዑል ኣስተዋጽኦ ስለ ዘለዎም ክድፈኣሎም ተላብዮም። ተምሃሮ ካብ ዘይእሩም ባህርያት ርሒቖም ፍቕሪ ትምህርትን ሞያን ንኸማዕብሉ ተራ ወለድን መምህራንን ወሳኒ ምዃኑ ኣዛዚ ሓምሻይ መደበር ፖሊስ ዞባ ማእከል ገሊጹ። ሰርጀንት በየነ ርእሶም ነዚ ዝገለጸ ብ11 ሕዳር ንተምሃሮ ማእከላይ ደረጃ ቤት ትምህርቲ ፈለገ ህይወት ኣስመራ ኣብ ዝሃቦ ኣብ ቅኑዕ ስነ ምግባር ብተምሃሮ ዝረኣዩ ጉድለታት ከምኡውን ኣብ ምክልኻል ገበንን ሓደጋን ዘተኮረ ኣስተምህሮ እዩ። ተምሃሮ ንገበን ካብ ዘቃልዕዎም ተርእዮታት ክርሕቁን ንወለዶምን መምህራኖምን ክምእዘዙን ዘዘኻኸረ ሰርጀንት በየነ፣ ብርክት ዝበሉ ተምሃሮ ወዲቑ ንዝጸንሖም ገንዘብ ይኹን ንብረት ናብ ፖሊስ ከረክቡ ምርኣይ ዘሐብን እኳ እንተኾነ፣ ብኹሉ መዳዮም እሩማት ቆልዑን መንእሰያትን ንምኹስኳስ ብውህደት ክስራሕ ተላብዩ። ዳይረክተር እታ ቤት ትምህርቲ መምህር ክብሮም ወልዱ ብግዲኡ ንኣገዳስነት ናይቲ ኣስተምህሮ ብምጥቃስ፣ ተመሳሳሊ ኣፍልጦ ዘዕምቕን ግጉይ ተግባራት ዝእርምን መደባት ብቐጻልነት ክድፍኣሉ ኣዘኻኺሩ። ተምሃሮ ብወገኖም፣ እቲ ኣስተምህሮ ኣብ መባእታን ቅድመ ትምህርትን ክወሃብ፣ ሕማቕ ባህርያት ዘንጸባርቑ ተምሃሮ ድማ ብምትሕብባር ቤት ትምህርትን ፖሊስን ዝእረምሉ ባይታ ክፍጠር ዝብል ርእይቶታት ኣቕሪቦም። ኣቐድም ኣቢሉ እውን ንተምሃሮ ማእከላይን ካልኣይን ደረጃታት ናጽነትን ሰምበልን ተመሳሳሊ ኣስተምህሮ ተዋሂቡ ምንባሩ ህዝባዊ ርክባት ፖሊስ ኤርትራ ሓቢሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ናህሪ ዋጋታት መግቢ ኣብ ሰፊሕ ክፋል ዓለም መሊሱ ክውስኽ ምዃኑ ሓድሽ ዝወጸ መጽናዕታዊ ጸብጻብ ውድብ መግብን ሕርሻን ሕቡራት ሃገራት ማለት ፋኦ ኣሚቱ። እቲ ውድብ ኣብ ጸብጻቡ መጠን እታው መግቢ ዝግበር ወጻኢታት ኣብዚ ዓመት እዚ ናብ 1.94 ትሪልዮን ዶላር ክብ ክብል ትጽቢት ከም ዝግበር ብምጥቃስ፣ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 10 ሚእታዊት ከም ዝዓቢ ሓቢሩ። ተኸሲቱ ዘሎ ናህሪ ዋጋታት ኣብተን ትሑት ቁጠባ ዝውንና ሃገራት ተጽዕኖ ፈጢሩ ከም ዘሎ ዝሓበረ እቲ ውድብ፣ ናይ ምሽማት ዓቕመን ኣዳኺሙ ንገስጋስ ምርግጋጽ ውሕስነት መግቢ ንድሕሪት ክጎሶ ምዃኑ ኣረዲኡ። ኣብ ዋጋታት ዘመናዊ ድኹዕን ካልእ እቶት ዘደንፍዕ ንዋትን ዝረአ ዘሎ ናህሪ ዋጋ እውን፣ ሃገራት ዘድልየን ጠለባት ንምምላእ ንዝገብርኦ ወጻኢታት ናብ ልዕሊ 424 ቢልዮን ዶላር ክብ ከብሎ ከም ዝኽእል ብምጥቃስ ድማ፣ እዚ ምስ ናይ 2021 ክነጻጸር እንከሎ ብልዕሊ 48 ሚእታዊት ከም ዝዓበየ ገሊጹ። እዚ ኣብ ዓለማዊ ሕርሻዊ ፍርያትን ውሕስነት መግብን ተኸሲቱ ዘሎ ሳዕቤናት ክሳዕ 2023 ክዝርጋሕ ተኽእሎ ከም ዘሎ ኣህጉራዊ ውድብ መግብን ሕርሻን ገሊጹ። መበል 39 ዓመታዊ ዋዕላ መራሕቲ ኣባል ሃገራት ውድብ ሃገራት ደቡባዊ ምብራቕ ኤስያ ማለት ኣስያን ትማሊ 11 ሕዳር ኣብ ከተማ ፕኖምፔን ካምቦድያ ብወግዒ ተኸፊቱ። ኣብዚ ዋዕላ ዛጊት ንኣባል ሃገራት ከረዳድአን ዘይከኣለ ዘሎ ጉዳይ ሚያንማር ኣብ ልዕሊ ወተሃደራዊ መንግስቲ እታ ሃገር ክግበር ዝድለ ተጽዕኖን እቲ ዝለዓለ ኣተኩሮ ዝወሃቦ ዞባዊ ጉዳይ ምዃኑ ይግለጽ ኣሎ። ኣብቲ መራሕቲ ኣባል ሃገራት ማለት ብሩነይ፣ ካምቦድያ፣ ላኦስ፣ ኢንዶኔዥያ፣ ማሌዥያ፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ዝሳተፍዎ ዘለዉ ዋዕላ፣ ምብራቕ ቲሞር መበል 11 ኣባል ብምዃን ነቲ ዞባዊ ውድብ ክትጽንበሮ ኩለን ኣባል ሃገራት ብመትከል ከም ዝተሰማምዓ ተሓቢሩ። ኣብዚ ዋዕላ ፕሬዚደንት ኣሜሪካ ጆ ባይደን ብኣካል ብምስታፍ ምስ መራሕቲ ኣባል ሃገራት ርክብ ከካይድ ምዃኑ ይግለጽ ኣሎ። እዚ ድሕሪ 2017 ናይ ፈለማ ምዃኑ ዝተሓበረ ተሳትፎ ፕሬዚደንት ኣሜሪካ ኣብ ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣካል ናይቲ ኣሜሪካ ንጽልዋ ቻይና ኣብ ኤስያን ፓሲፊክን ንምብዳህ ተካይዶ ዘላ ምንቅስቓሳት ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ብዘይካዚ ፕሬዚደንት ደቡብ ኮርያ ዩን ሱክ ዩል፣ ቀዳማይ ሚኒስተር ቻይና ሊ ኬክያንግ፣ ቀዳማይ ሚኒስተር ጃፓን ፉሚዮ ኪሺዳን ሚኒስተር ጉዳያት ወጻኢ ሩስያ ሴርጌ ላቭሮቭን ሎሚ 12 ሕዳር ኣብ ዝቃናዕ ኣኼባ እቲ ውድብ ከም ዝሳተፉ ተሓቢሩ። ዞባ ኣስያን ብዘለዎ ጻዕቂ ህዝብን ስትራቴጂያዊ ኣቀማምጣን ካብ ቀንዲ መስሕብ ንግድን ፍርያትን ምዃኑ ዝሕብሩ ጸብጻባት፣ ብሰንኩ ማእከል ጂኦፖለቲካዊ ምትፍናን ሓያላን ሃገራት ካብ ዝኸውን ዓመታት ከም ዘቑጸረ የረድኡ። መራሕቲ ኣሜሪካን ቻይናን ጎኒ ጎኒ እቲ ዝመጽእ ሰሙን ኣብ ባሊ ኢንዶኔዥያ ዝቃናዕ ዋዕላ መራሕቲ ጉጅለ 20 ቀጥታዊ ርክብ ከካይዱ ከም ዝተሰማምዑ ማዕከናት ዜና ንሰብ መዚ ክልቲኤን ሃገራት ብምጥቃስ ኣቃሊሐን። እቲ መደብ እንተተተግቢሩ፣ ፕሬዚደንት ጆ ባይደን ኣብ 2020 ኣብ ስልጣን ካብ ዝመጽእ ምስ ፕሬዚደንት ሺ ጂንፒንግ ቀጥታዊ ርክብ ከካይድ እዚ ናይ ባሊ ፋልማይ ክኸውን እዩ። ኣብቲ ርክብ ጉዳይ ደሴት ታይዋንን ኣሜሪካ ኣብ ልኡላዊ ጉዳያት ቻይና ትገብሮ ዘላ ምትእትታውን ከምኡውን ኣሉታዊ ጽልኡ እናዓረገ ዝመጽእ ዘሎ ኲናት ዩክሬንን ሰሜን ኮርያ ትገብሮ ዘላ ተኸታታሊ ፈተነታት ኣዕነውቲ ኣጽዋርን እቶም ቀንዲ ኣጀንዳታት ከም ዝኾኑ ተኣሚቱ። ዘይምቅዳው ኣሜሪካን ቻይናን ብሰንኪ ጂኦፖለቲካዊ ረብሓታትን ንግዳዊ ዘይምትእምማንን እናኸረረ ክመጽእ ምጽንሑ እዮም ጸብጻባት ዝጠቕሱ። ኣሜሪካ ንቻይና ከም ቀንዲ ጸጥታዊ ስግኣት ብምግላጽ፣ ገስጋሳ ንምግታእ ዝተፈላለየ ልፍንታትን ክትምስርትን ሓያሎ ተጻባኢ ስጉምታት ክትወስድን እንከላ፣ ቻይና ግና ንዝቐርበላ ዘሎ ክሲ ክትነጽጎ ጸኒሓ እያ። ኣሜሪካ ንዩክሬን ክትምጥዎ ዝሓሰበት ልዕሊ 100,000 ከቢድ ብረት ካብ ደቡብ ኮርያ ንምሽማቱ ወጢና ትሰርሕ ከም ዘላ ተሓቢሩ። ማዕከናት ዜና ንላዕለዎት ሰብመዚ ምክልኻል ኣሜሪካ ጠቒሰን ብመሰረት ዘቃልሖ ሓበሬታ፣ ክልቲአን ሃገራት ስምምዕ መሸጣ 155 ሚሊ ሜተር ከቢድ ብረት ገይረን ኣለዋ። ሚኒስትሪ ምክልኻል ደቡብ ኮርያ ብዛዕባ እቲ ስምምዕ ኣብ ዝሃቦ መግለጺ፣ ሃገሩ ንዩክሬን ወተሃደራዊ ሓገዝ ዘይምቕራብ ዝብል መርገጺ ከም ዘይተቐየረ ብምጥቃስ፣ እቲ ምስ ኣሜሪካ ተበጺሑ ዘሎ ስምምዕ መሸጣ ከቢድ ብረት ሰራዊት ኣሜሪካ ክጥቀመሉ ዝብል ከም ዝኾነ እዩ ሓቢሩ። ደቡብ ኮርያ ምስ ሩስያ ዘለዋ ጥቡቕ ንግዳዊ ዝምድናታት ክትከስሮ ስለ ዘየርብሓ፣ ንዩክሬን ኣብ ዝግበር ወተሃደራዊ ደገፍ ብቕሉዕ ኢዳ ክትጽንብር ኣይተራእየትን ጸኒሓ። እንተኾነ ግን፣ እታ ሃገር ምስ ኣሜሪካ ዝለዓለ ዝምድናን ጸጥታዊ ምርድዳእን ስለ ዘለዋ፣ ድሌታት ኣሜሪካ ንምርዋይ ክትብል ነቲ መሸጣ ከቢድ ብረት ውዒላቶ ክትከውን ከም ትኽእል እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ምምሕዳር ፕሬዚደንት ባይደን ዛጊት ንዩክሬን ናይ ልዕሊ 80 ቢልዮን ዶላር ወተሃደራውን ቁጠባውን ደገፍ ከም ዝሰልዐ ጸብጻባት ይሕብሩ። ኣብ ስጳኛ ሳልቶ ዴ ካስትሮ እትበሃል ዓዲ ብኣስታት 260,000 ዩሮ መበገሲ ዋጋ ንጨረታ ብምውራዳ መዛረቢ ማዕከናት ዜና ኮይና። እዛ ኣብ ሰሜናዊ ምዕራብ ስጳኛ እትርከብን ካብ ከተማ ማድሪድ ናይ 3 ሰዓታት ጉዕዞ ብመኪና እትርሕቕን ንእሽቶ ዓዲ፣ ኣብ 2000 ዓመተ ምህረት ብዝዓደጋ በዓል ጸጋ እያ ንመሸጣ ወሪዳ ዘላ። 44 ኣባይቲ፣ ሆቴል፣ ቤተ ክርስቲያንን ትካላት ቤት ትምህርትን ከም ዝርከባ ድማ ኣብቲ ብማዕከናት ዜና ዝተገብረላ ምውዕዋዕ ተነጺሩ። ሳልቶ ዲ ካስትሮ ኣብ ፈለማ 1950ታት ብሰራሕተኛታት መመንጨዊ ጸዓት ከም ዝተደኮነት ዝሕብሩ ጸብጻባት፣ እቲ ፕሮጀክት ድሕሪ ምዝዛሙ ነበርታ በብሓደ ናብ ካልእ ከባቢታት ክጉዕዙ ከም ዝጀመሩን ዝሓለፈ 30 ዓመታት ብዘይ ነባሪ ከም ዝጸንሐትን የረድኡ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፌስቲቫል ኤርትራውያን ነበርቲ ጅዳን ከባቢኣን ብልዑል ድምቀት ተዛዚሙ። ሕብረተሰብ ንዘይንቀሳቐስ ንብረቱ ኣብ ክፍሊ ካዳስተር ከመዝግብ መዘኻኸሪ ቀሪቡ። ኣብ ዞባ ማእከል ሰራሕተኛታት ዝተፈላለያ ትካላት ኣብ ንኡስ ዞባ በሪኽ ሰፊሕ ወፈራ ዓጺድ ኣካይዶም። ናህሪ ዋጋታት መግቢ ኣብ ዝሰፍሐ ክፋል ዓለምና መሊሱ ክውስኽ ምዃኑ ውድብ መግብን ሕርሻን ኣሚቱ። ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣብ ከተማ ፕኖምፔን ካምቦድያ ይቃናዕ ኣሎ። መራሕቲ ኣሜሪካን ቻይናን ጎኒ ጎኒ ዋዕላ መራሕቲ ጉጅለ 20 ቀጥታዊ ርክብ ከካይዱ ተሰማሚዖም። ንሕጂ ዝተዳለወ ዜና ኣብዚ ፈጺምና። ሰላም።